ፍዳየ ፍካታለ፣ ኣዲስ ንጋት የሩ መስከረም። ረመዳን፣ ረመዳን፣ አገናኘን በፍቅር ዳግም። የአንድነት የህብር ቀለም፣ የከፍታ የፍካት ዓለም፣ አዲስ ንጋት የሩ መስከረም። ረመዳን፣ ረመዳን፣ ሰበሰበን በፍቅር ዳግም። ቂምን ሽሮ ይቅርታን ዘርቶ፣ ሚያጣምረን ልብን አስፍቶ፣ ተሰናክሎ የመራቅ ዕጣ፣ ደስ ያሰኛል ወንድም ሲመጣ። ኮቲ ሩሂ ኩፋያ፣ ናፈይሴ በልበለ ነገያ። Jecha isaatii kan nu duroomsu, jiru tolchee na qulqulleessu. ወርሒ ወፅያ ተስፋ ሓዚላ፣ መከራና ከብቅዕ ኢላ። ምንፍፋቕ ዘመኑ ኣሪጉ፣ ከጋኔና ጽርግያ ጸሪጉ። رمضان يا رمضان، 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 أهلا بك رمضان، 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 رمضان يا رمضان، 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 أهلا بك رمضان، رمضان، رمضان. إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። እንሆ ኣልሓምዱሊላህ፣ ኣላህ ስብሓነሁ ወተዓላ ዕድሜናን ዕድሜኹምን ኣንዊሑ፣ ኣብዚ ዝበለጸን ክቡር ዝኾነ ናይ ወርሒ ረመዳን በጺሕና ኣለና። ረቢ ስብሓነሁ ወተዓላ ድማ ካብቶም ድጸምዎን ጾሞም ዝቕበለሎምን ይግበረና ንብል። ከምኡ ድማ ነቶም ኣሕዋትናን ኣሓትናን ኣቦታትናን ኣዴታትናን ብሞት ካብዛ ዓለም ዝተፈልዮምና ዘለዉ ድማ፣ ንዓቶም ድማ ረቢ ስብሓነሁ ወተዓላ ብራሕምኡ ይቀበሎም። ክቡራት ኣሕዋት፣ ረመዳን ክኣትው እንከሎ፣ ኣብ ረመዳን ክትበጽሕ እንከለኻ፣ እዚ ዓብዪ ኒዕማ እዩ። ኣወለን መሰረታዊ ንሕና ኣብዚ ዱንያ እዚ መጺና ዘለና ንሓደ ዓብዪ ዕላማ ኢና መጺና። ኣላሁ ዓዘ ወጀል ፈጢሩና ዘሎ ዓብዪ ቁም ነገር፣ ንዓብዪ ዕላማ እዩ ረቢ ስብሓነሁ ወተዓላ ፈጢሩና። ንሱ ድማኒ ሊዕባደቲሂ ስብሓነሁ ወተዓላ፣ ንዕኡ ንበይኑ ክንግዛእ፣ ንዕኡ ከነምልኾ፣ ነዚ ኢና ተፈጢርና ማለት እዩ። ወሊዛሊክ ኣብ ሱረት ዛርያት መበል 56 ኣያ ኣላሁ ዓዘ ወጀል እንታይ ኢሉ? ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ደቂ ሰባት ይኹኑ ኣጋንንቲ ይኹኑ ዝፈረጠርክዎም ስኒ ኢላ ሊዩቅሩ ቢዕባደቲ፣ ነቲ ናተይ ኣምልኾት፣ ነቲ ንዓይ ዝግባኣኒ ዒባዳ ንዕኡ ክፈልጡን ብኡ ክኸዱን ንዓይ ከምልኹንን እየ ፈጢረዮም ይብል ማለት እዩ። ኣላሁ ስብሓነሁ ወተዓላ ኩላትና ኣብዚ ዱንያ ዘለና ማለት እዩ፣ ኩሉ ኣብዚ ዓለም እዚ ዘሎ ኩሉ ፍጡር ናይ ረቢ ስብሓነሁ ወተዓላ እዩ። ገለ ሰባት ኣለዉ ነቲ ዝተፈጠሩሉ ዓላማ ብኡ ዝጓዓዙ ብኡ ዝኸዱ ኣለዉ። እዚኣቶም ሕራይ ኢሎም ዝተቐበሉ ማለት እዮም። ነቲ ዝተፈጠሩሉ ዓላማ ኣብኡ ይኸዱ፣ ኣብኡ ይጓዓዙ ኣለዉ። ገለ ድማኒ ካብቲ ረቢ ስብሓነሁ ወተዓላ ዝፈጠሮም ዓላማ ድማኒ ድወጹን ዝሓንከሉን ድማኒ ኣለዉ ማለት እዮም። እዞም ካብቲ ዒባዳ ናይ ረቢ ስብሓነሁ ወተዓላ ወጺኦም ዘለዉ ብዘይ ስራሕ እዮም ተሪፎም ዘለዉ። ስለዚ ናብቲ ረቢ ስብሓነሁ ወተዓላ ዝፈጠረና ኩላትና ክንምለስ ግዴታና ዋጅብና እዩ ማለት እዩ። ምኽንያቱ ንዑ ኢና ተፈጢርና ዘለና ማለት እዩ። እንተ ደኣ ካብ ዒባዳ ናይ ረቢ ስብሓነሁ ወተዓላ ወጺኡ ሓደ ሰብ ግን እዚ እንታይ እዩ ኮይኑ ዘሎ ማለት እዩ? ነቲ ዝተፈጠረሉ ዓላማ ብኡ ኣይከይድን ኣሎ ማለት እዩ። እምበኣር ኣላህ ስብሓን ወተዓላ ፈጢሩና። ኣላህ ስብሓን ወተዓላ ካብዚ ኮን እዚ ቦታታት ኣሎ ፍልይ ኣቢሉ ዝመረጾ ኣሎ። ምኽንያቱ ናቱ እዩ፣ ድላይ እዩ ዝመርጽ ረቡና ዓዘ ወጀል። ካብ ደቂ ሰባት ፍልይ ኣቢሉ ዝመረጾም ነቢያት ዝኾኑ ደቂ ሰባት ዝሕብሩ እውን ኣላህ ስብሓን ወተዓላ ኸሊቁ እዩ። ከምኡ እውን ኣላህ ስብሓን ወተዓላ ግዜ ናቱ ስለ ዝኾነ ካብ ግዜያት ድማ ድመረጾምን ደብለጾምን ድማ ኣለዉ። ሓደ ካብቲ ብሉጽ ግዜ እንታይ እዩ እንተ ደኣ ኢልካ፣ ወይ ብሉጽ ወርሒ እንታይ እዩ እንተ ደኣ ኢልካ፣ ሁወ ሻህር ረመዳን። ወሊዛሊክ ኣላሁ ዓዘ ወጀል ኣብ ሱረት ልቀሰስ መበል 68 ኣያ እንታይ ኢሉ? ወረቡካ የኽሉቁ ማ የሻኡ ወየኽታር። ኣላህ ስብሓን ወተዓላ እሱ እዩ ኸላቂ፣ ንሱ እዩ ፈጣሪ፣ ከምኡ ድማ ንሱ እዩ መራጺ። ምርጫ ናይ መን እዩ ተልካ? ናይ ረቢ ስብሓንሁ ወተዓላ። ኩሉ ነገር ኣብዚ ዱንያ እዚ ዘሎ ናቱ እዩ፣ ዝደለዮ ድማ ረቢ ስብሓን ወተዓላ የብርጾን ይመርጾን ማለት እዩ። ወሊዛሊክ ኣላሁ ዓዘ ወጀል ኒዕማታት ዝሃበና ጸብጺብና ክንውድኦ ኣይንኽእልና። ወሊዛሊክ ኣብ ሱረት ፋጥር እንታይ ኢሉ? ያ ኣዩሃ ናሱ እዝኩሩ ኒዕመተ ላሂ ዓለይኩም ሀል ሚን ኻሊቅን ገይሩ ላሂ የርዙቁኩም ሚነ ሰማኢ ወልኣርድ። ያዕኒ እቲ ኒዕማ ናተይ እሞ ንዘክሩ ኢሉ። እወ ኒዕማ ናይ ረቢ በብዓይነቱ እዩ፣ ቆጺርካ እውን ኣይውዳእን እዩ። እሞ ሀል ሚን ኻሊቅን ገይር ላህ፣ ብጀካ ገይሩ ላሂ ዓዘ ወጀል ካሊእ ፈጣሪ ኣለኩም ድዩ ይብል ኣሎ። የርዙቁኩም ሚነ ሰማኢ ወልኣርድ፣ ብሰማይ ብመሬት ርዝቅታት ዝፈንዩ፣ ሰባት ጾሞም ከይሓድሩ በሊዖም ሰትዮም ዝነብሩሉ፣ እዚ ዓይነት እዚ ዝገብር መን እዩ እንተ ደኣ ኢልካ፣ ሁወ ኣላሁ ስብሓነሁ ወተዓላ፣ ላ ኢላሃ ኢላ ሁ፣ ብጀካ ረቢ ስብሓነሁ ወተዓላ ካሊእ የለን ማለት እዩ። ስለዚ እምበኣረይ ኻልቕ ናይዚ ከውን እዚ ፈጣሪ መን እዩ እንተ ደኣ ኢልካ፣ ሁወ ኣላሁ ስብሓነሁ ወተዓላ። ንዕኡ እዩ ድማ እቲ ኣምልኾት፣ ንብሕቱ እዩ ድማ እቲ ዝግባእ ማለት እዩ። ኣላ ለሁ ልኸልቁ ወልኣምር ተባረከ ላሁ ረቡል ዓለሚን ኢሉ ኣብ ሱረት ኣልኣዕራፍ። ያዕኒ ኸልቅ ናይ ረቢ ስብሓን ወተዓላ እዩ። ትእዛዝ ድእዝዝ ብጀካ ኣላህ ስብሓን ወተዓላ ካሊእ የለን። ኣላህ ስብሓን ወተዓላ ንሱ እዩ ናይ ኩሉ ነገር ወናኒ ማለት እዩ። ሕጂ ረቢ ስብሓን ወተዓላ ድላዩ ክመርጽ ከሎ፣ ንሕና ድማ ባሮት ስለ ዝኾንና፣ እቲ መሪጽዎ ዘሎ እዚ ብሉጽ ግዜ እዩ፣ ኣብኡ ዕባዳ ተጌርኩም ድማ ዝያዳ ብልጸት ኣለዎ ዝተባሃለና ኣብ ሸሪዓ ድመጸ፣ ሕራይ ኢልና ሃንጎፋይ ኢልና ንቕበል። ወልሓምዱሊላህ ድማ ኣብቲ ምሩጽ ዝኾነ ወርሒ ድማ ረቢ ስብሓን ወተዓላ ኣብቂዑና ማለት እዩ። ኣላሁ ስብሓን ወተዓላ ናቱ እዩ ምርጫ ናቱ። ስለዚ እቶም ዘይኣመኑ ከሓድቲ ሰባት እንታይ ኢሎም? ነቢይና ሙሓመድ ዓለይሂ ሰላቱ ወሰላም ነቢ ኮይኖም ምስ መጹ ዳዕዋ እንዳገበሩ ከለዉ፣ ንሳቶም እቶም ዘይኣመኑ ብቃሕታ ናፍሶም ብድልየቶም ክምረጸሎም ነቢ ደልዮም። እንታይ ኢሎም? ወቃሉ ለውላ ኑዚለ ሃዘ ልቁርኣኑ ዓላ ረጁልን ሚን ኣልቀርየተይኒ ዓዚም ኢሎም። እዚ ተመሪጹ ዘሎ ነቢ ሲ ንምንታይ ሙሓመድ ይምረጽ ኢሎም። እዚ ቁርኣን እዚ ክወርድ ተዝኸውን፣ ክወሃብ ተኾይኑ ስኒ ንእገለን ንእገለን ደይወርድ ኢሎም ተዛሪቦም። ሹፍ፣ ኣብ ደይ ስርሖም ይኣትዉ ኣለዉ። እንታይ ኣፍሊጡካ? እንታይ እዩ ሕክማ ናይ ረቢ? እንታይ ትፈልጥ ንስኻ? ረቢ ስብሓን ወተዓላ ድኣዘዞን ድመረጾን ሕራይ ኢልካ ኢኻ ክትቅበል ደለካ። ወሊዛሊክ ኣላሁ ዓዘ ወጀል እንታይ ኢሉ? ኣሁም የቅሲሙነ ራሕመተ ረቢክ ናሕኑ ቀሰምና በይነሁም መዒሸተሁም። ኩሉ ነገር ኣብ ኣዱንያ ዘሎ ዝወሰኖ፣ ዝሓንጸጾ፣ ዝጸሓፎ ኩሉ ኣምር ናይ ረቢ ስብሓን ወተዓላ እዩ። ኢዘን ኣልሙተፈርድ ብልእኽትያር ወተፍዲል ፊል ኣዝማን ወልመካን ሁወ ኣላሁ ስብሓን ወተዓላ። ግዜ ዝመርጽ መን እዩ? ኣላህ ስብሓን ወተዓላ። ኻልቅ ናይዚ ግዜ እዚ መን እዩ? ኣላህ ስብሓን ወተዓላ። ናይ ቦታታት መን ፈጢርዎ? ኣላህ ስብሓን ወተዓላ። መን ከይመርጾ? ንሱ እዩ ዝመርጾ ማለት እዩ። ወሊዛሊክ ፈለይሰ ሚን ሓቅ ልዕባድ ኣን ዩፈድሉ ዘመነን ዓላ ዘመን ቢላ ደሊል ሸርዒ። ዝኾነ ይኹን ሰብ እገለ ወርሒ ስኒ ብርጽቲ እያ ወይ እገለ መዓልቲ ዝበለጸት እያ ክብል መሰል የብሉን ማለት እዩ። ምኽንያቱ እዚ ሓቂ ናይ ረቢ እዩ ስብሓን ወተዓላ። እዚኣ ትበልጽ ኢሉ ትእዛዝ ዘመሓላልፍ ሰብ እዚ ኣብ ጌጋ ኣብ ዘይቅኑዕ እዩ ዘሎ። ምኽንያቱ ምምራጽ ናይ ረቢ ስብሓን ወተዓላ እዩ። ስለዚ እምበኣረይ ካብዚ እውን እንታይ ክንርዳእ ንኽእል ማለት እዩ? ዝኾነ ይኹን በዓል ከነኽብር ተኾይንና፣ እዚ መዓልቲ እዚ ፍቱው እዩ ክንብል እንተ ደኣ ኮይንና፣ ናይ ግድን ኣብ ሸርዒ መርትዖ ክህልወና ኣለዎ ማለት እዩ። እቶም ብዘይ መርትዖ ዝኾነ በዓላት ይኹን ወይ ድማ ዝኾነ ክብረት ዝህብዎ ንዝኾነ ቦታ ይኹን፣ ንዝኾነ ግዜ ይኹን፣ ንዝኾነ ደቂ ሰባት ይኹን፣ እዚ ካብቲ መንገዲ ሓቂ ወፂኡ ኣሎ ማለት እዩ። እምበኣር መዋስም ናይ ኸይራት፣ ግዜያት ኼር ዝስራሓሉ ኣላህ ስብሓን ወተዓላ በብእዋኑ በብግዜኡ ገይሩልና ማለት እዩ። ደቂ ሰባት ዝያዳ ማለት ኣብቲ ናይ ኼር ንኽጓየዩ ረቢ ስብሓን ወተዓላ ድማ ኣውቃት ናይ ጣዓት ድማ ዝተፈላለየ ገይሩልና። ወረቡከ የኽሉቁ ማ የሻእ ወየኽታር። ረቢ ስብሓን ወተዓላ ካብቲ ዝበለጸ ግዜታት ዝመረጾ ሓደ እንታይ ኣሎ እንተ ኢልና፣ ከምቲ ኩላትና ንፈልጦ ለይለቱል ቀድር ኣሎ። እዚ ለይለቱል ቀድር ረቢ ስብሓን ወተዓላ እንታይ ኢሉ? ኸይሩን ሚን ኣልፊ ሻህር። ኣበይ ይርከብ? ኣብ ረመዳን ይርከብ ማለት እዩ። ከምኡ እውን ኣለና ዓሽር ዙልሕጃ፣ እቲ 10 መዓልታት ናይ ዙልሕጃ ደለ፣ እዚ ድማ እቲ ዝበለጸ መዓልታት እዩ። ከምኡ ድማ 10 መዓልታት እተን ናይ መጨረሻ ናይ ረመዳን፣ እዚኤን ድማ ብሉጻት ፍሉያት ዝኾና፣ ኣብ ሸርዒ ንዐን ዝተፈለየ ደረጃ ዝተውሃበን እየን። ወኣፍደሉ ሽሁር ሻህር ረመዳን፣ ብወርሒ እንተ ደኣ መጺኻ ረመዳን ረቢ ስብሓን ወተዓላ ዘብለጾ ብሉጽ ወርሒ እዩ ማለት እዩ። እንተ ደኣ ካብ መዓልታት ብልጽቲ መዓልቲ ኸ ኣየነይቲ መዓልቲ እያ እንተ ደኣ ኢልካ ድማ የውም ዓረፋ፣ የውም ዓረፋ ድማ እዚኣ ብልጽቲ ዝኾነት መዓልቲ እያ ማለት እዩ። ካብ ሰሙናት ከኒ ዝበለጸት ሰሙን ወይ ድማ ካብ ሰሙናት እታ ዝበለጸት መዓልቲ ኸ ናይ ሰሙናት ኣየነይቲ እያ ተኢልካ ድማ የውሙል ጅምዓ። ዝበለጸ ግዜ ካብዚ 24 ግዜ እዚ፣ ካብ 24 ሰዓት ድማ እታ ብልጽቲ ወቕቲ ኣየነይቲ እያ እንተ ደኣ ኢልካ ድማ ወቕተ ሰሓር፣ ወቕቲ ናይ ስሑር ማለት እዩ። እዚ ሕጂ መን እዩ ከምዚ ገይሩ ክመርጾ ዝኽእል? ኣላህ ስብሓነሁ ወተዓላ እዩ። ኣሓዲት ናይ ረሱል ዓለይሂ ሰላቱ ወሰላም፣ ቁርኣን ልከሪም ርኢኻ፣ ብኡ ዝወሰንዎ ዑለማእ እዚ እቲ ብሉጽ ዝበልዎ ንዑ ኢና ነብልጽ ማለት እዩ። እምበኣር እዚ ረመዳን፣ እዚ ረመዳን ኣፍደል ሽሁር ልዓም፣ እዚ 12 ወርሓት እዚ ካብኣተን እታ ምርጽቲ ብልጽቲ ዝኾነት ኣየነይቲ እያ ተኢልካ፣ ሁወ ሻህር ረመዳን፣ ሻህሩ ልዕባዳ፣ ሻህሩ ጣዓ። ንረቢ ስብሓን ወተዓላ ተምልኸሉ ትግዝኣሉ፣ ከምኡ ጣዓ ተብዝሓሉ ኣየናይ እንተ ደኣ ኢልካ፣ ብሉጽ ዝያዳ፣ ማለት ነፍስና ቀጥ ኣቢልና ዒባዳታት ከነብዝሓሉ ዘለና ኣበይ እንተ ደኣ ኢልካ፣ ኣብ ሻህር ረመዳን እዩ። ምኽንያቱ ህያብ ናይ ረቢ፣ መቕፊራ ናይ ረቢ ብዙሕ እዩ ዘሎ ብኡ ማለት እዩ። ወኢንሻ ኣላህ ረቢ ስብሓን ወተዓላ ዕድሜናን ዕድሜኹምን ከንውሖ፣ መጃልስ ሻህር ረመዳን ዝብል ናይ ሸኽ እብኒ ዑሰይሚን ንዑ እናረኣና እናገለጽና ድማ ዝያዳ ዕብየቱን ብልጸቱን ናይ ወርሒ ረመዳን ክንርኢ ኢና ማለት እዩ። ወሊዛሊክ ነቢይና ሙሓመድ ሰለላሁ ዐለይሂ ወሰለም ኣብ ሪዋየት ኣሕመድ ወነሳኢ ወሰሐሐሁ ሸኽ ኣልኣልባኒ እንታይ ይብሉ ነይሮም? ነቢይና ሙሓመድ ዐለይሂ ሰላቱ ወሰላም ረመዳን ክመጽእ እንከሎ፣ ቀድ ጃኣኩም ረመዳን ሻህሩን ሙባረክ ይብሉ ነይሮም። ምንህልካ መጺልኩም ኣሎ ረመዳን፣ እቲ ዝተባረኸ ምሩጽ ዝኾነ ወርሒ ይብሉ ነይሮም ነቢይና ሙሓመድ ዐለይሂ ሰላቱ ወሰላም። ትፈተሑ ፊሂ ኣብዋቡል ጀና፣ ማዓጹ ናይ ጀና ዝረሓወሉ፣ ወቱቕለቁ ፊሂ ኣብዋቡል ጀሒም፣ ሓዊ ጀሃነም እቲ ማዓጹ ናቱ ንሱ ድዕጸወሉ ግዜ እዩ። ምኽንያቱ ክብረት ዘለዎ እዩ ረመዳን። ወቱገሉ ፊሂ ኣሸያጢን፣ ሸያጢን፣ እቶም መረዳ ዝኾኑ ንደቂ ሰባት ናብ ጥፍኣት ዝሕብሩ ዝነበሩ ኣብዚ ግዜ እዚ ድማ ድእሰሩሉን ካብቲ ዝሰርሕዎ ዝነበሩ ዝቁጠቡሉን ግዜ እዩ ማለት እዩ። ፊሂ ለይለቱን ኸይሩን ሚን ኣልፊ ሻህር፣ ኣብዚ ወርሒ እዚ ሓንቲ ለይቲ ኣላ፣ ንዓኣ ዝረኸባ ሰብ፣ እዚ ሰብ እዚ ካብ ምንታይ ይበልጾ? ካብ 1000 ኣዋርሕ ጠጠው ኢሉ ዒባዳ ዝገብር፣ 1000 ኣዋርሕ ዒባዳታት በብዓይነቱ ዝገብር፣ ኣብዛ ለይቲ እዚኣ ዒባዳ ዝገብራ ክንዲ 1000 ኣዋርሕ ትዳረግ ማለት እዩ። ብልጽቲ ዝኾነት ለይቲ ድማ ኣብዛ ወርሒ እዚኣ ኣላ ይብሉ ነቢና ሙሓመድ ሰለላሁ ዐለይሂ ወሰለም። መን ሑሪማ ኸይሩሃ ፈቀድ ሑሪም ኢሎም። እዛ ለይለቱል ቀድር እንከላ መዓልታ እናፈለጠ ወይ ድማ እቲ ግዜታቱ ናቱ ነቢና ሙሓመድ ዐለይሂ ሰላቱ ወሰላም ሓቢሮምና ከብቅዑ ኣብኡ ዝያዳ ጻዕሪ ዘይገብር፣ ኼር ናታ ዘይሳተፍ እንተ ደኣ ኮይኑ፣ እዚ ሰብ እዚ ካብ ብዙሕ ኼር ተሓሪሙ ኣሎ ማለት እዩ። ወሊዛሊክ እዚ ኩሉ እዚ እንታይ የረድኣና ክቡራት ኣሕዋት? እዚ ወርሒ እዚ ብልጸት ከም ዘለዎ፣ ዕብየት ከም ዘለዎ ማለት እዩ። ወሊዛሊክ ፊ ሪዋየት ኣሕመድ ወነሳኢ ወትርሚዚ ኣለዚ ሰሐሐሁ ሸይኽ ኣልባኒ እንታይ ይብሉ? ኣነቢ ዐለይሂ ሰላቱ ወሰላም ኣነሁ ዩናዲ ፊሂ መለክ፣ መላኢካ ኣሎ ድመጽእ ኣብዚ ወርሒ እዚ ክኸውን ከሎ እንታይ ይብል? ያ ባቂየል ኸይሪ ኣቅብል ይብል። ኣንታ ኼር ትደሊ ዝኾንካ፣ ኩላ ግዜ ኼር ክትሰርሕ ትደሊ ዝኾንካ፣ እንሀልካ በል ናይ ኼር ድስርሓሉ ግዜ መጺኡልካ ኣሎ ይብል ማለት እዩ። ወያ ባቂየ ሸሪ ኣቅስር፣ ኦ ሸሪ ትፍጽም ዝነበርካ፣ ኣብ ሸሪ ትጓዓዝ ዝነበርካ፣ ሕጂ ኣቋርጽ፣ ግደፎ፣ ወርሒ መጺእካ ዘሎ ወርሒ ናይ ዒባዳ፣ ወርሒ ናይ ኸይር እሞ ናብኡ ተጓየይ፣ ካብቲ ሸር ድማ ተቆጠብ ዝብል መላኢካ እውን ይዛረብ ይብሉ ነቢዩና ሙሓመድ ሰለላሁ ዐለይሂ ወሰለም። እዚ እንታይ የረድኣና እንተ ደኣ ኢልካ፣ ዕብየትን ብልጸትን ናይዚ ወርሒ እዚ ማለት እዩ። ከምኡ ስለ ዝኾነ፣ ናይዚ ወርሒ እዚ ዕብየት ናቱ ስለ ዝፈልጡ ድማ እቶም ቀዳሞት ዝነበሩ ማለት እዩ፣ ረሒመሁሙላህ፣ የዕሪፉነ ለሁ ቀድረሁ። ወርሒ ረመዳን ክመጽእ ከሎ ፍሉይ ዓይነት እዮም ዝኾኑ ነይሮም ማለት እዮም። ወኣሕዋለሁም ፊሂ ዓጂባ። ኩነታት ናታቶም እንተ ደኣ ሪኻ ቅይር ዝበለ እዩ ዝኸውን ነይሩ ማለት እዩ። ሮመዳንን ዘይሮመዳንን ሓደ ዓይነት ክትከውን የብልካን። ሸህሩ ጣዓ ፍልይ ዝበለ ግዜ ክትረክብ እንከለኻ ኣብኡ እጅትሃድ ጻዕሪ ከተካይድ እዩ ዘለካ ማለት እዩ። ሚን ቲላወት ልቁርኣን ወዚክር ወዱዓ፣ ቁርኣን ዝቕረኣሉ፣ ከምኡ ድማ ሰለፉነ ሳልሕ ዱዓ ዘብዝሑሉን ከምኡ ዚክር ዘብዝሑሉን ኸይራት ዝጓየሉ ዝነበሩን ኣየናይ እዩ እንተ ደኣ ኢልካ፣ እዚ ወርሒ እዚ እዩ ማለት እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ረጊመ ኣንፉ ረጁሊን ደኸለ ዓለይሂ ረመዳን ሱመ እንሰለኸ ቀብለ ኣን ዩግፈር ለሁ። ረመዳን ኣትዩ፣ ግዜ ናይ መቕፊራ እንከሎ፣ ነዚ ናይ መቕፊራ እዚ ከይተቐበለ ወይ ኣብዚ መቕፊራ እዚ ከይኣተወ ወርሒ ረመዳን እንተ ደኣ ወጺኡ ስኒ ረጊመ ኣንፉ ኢሎም። ሪቓም እንታይ ማለት እዩ? ሓመድ ማለት እዩ። ኣብ ሓመድ ኣፍንጭኡ ይለወስ፣ ኣብ ሓመድ፣ ያኒ ሓመድ ሒዙ እዩ ተሪፉ ዘሎ። ወላ ሓንቲ ፋኢዳ ዘይብሉ ኮይኑ ተሪፉ ኣሎ ማለት እዩ። እንታይ እዚ? ወርሒ ረመዳን ኣትዩ፣ ክኣቱ እንከሎ ፍሉይ ኢኻ ክትከውን ደለካ፣ ዝያዳ ናብ ሻህር ረመዳን ክመጽእ እንከሎ ክንጓየ ዝግብኣና ማለት እዩ። ካብቲ መዛያ ወይ ፍሉይ ዝገብሮ ነዚ ረመዳን እዚ እንታይ እዩ እንተ ደኣ ኢልካ፣ ሓዲስ ናይ ነቢና ሙሓመድ ዓለይሂ ሰላቱ ወሰላም ዓጂብ ዝኾነ ኣሎ። ዝያዳ ድማ ኣብቲ ዝቕጽል ኣርእስታት ክንገልጾ ኢና። እንታይ ይብል ረቡና ዓዘ ወጀል ኣብ ሓዲስ ኣልቁድሲ፣ ማለት እዚ ጾም እዚ ሲር ምዃኑ፣ ምስጢር እዩ፣ ኣብ መንጎ ፈጣሪኻን ኣብ መንጎ ኣላህ ስብሓን ወተዓላን ኣብ መንጎ ባርያን ዝተርፍ እዩ። ማንም ሰብ ኣይፈልጦን እዩ። ሕጂ ሙምኪን ገለ ቀድም ኣቢልና ሰላት ዝሰገድና ኣለና። ኣታ እገለ ዶ ርኢኻዮ እንተ ደኣ ኢልካ፣ እወ ርእየዮ ኣብ ሰላት ትብል ማለት እዩ። ኣብታ መስጊድ ነይሩ ክሰግድ ከሎ፣ ዒባዳ ክገብር ከሎስ ተራእዩ ኣሎ ማለት እዩ። ግዳማዊ ይፍለጥ እዩ። ላኪን እዛ ስያም እዚኣ ሲር እያ፣ ምስጢር እያ ማለት እዩ። ኣብ መንጎኻን ኣብ መንጎ ረብን እያ። ሓደ ሰብ ክበልዕ ተወዓለሲ ጸይመ እየ ተይሉ መን ይፈልጦ? ላኪን መኻፈት ኣላህ ዓዘ ወጀል፣ ንረቢ ስብሓነሁ ወተዓላ ፈሪሑ ይጸውም ኣሎ ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ ኣብ ሓዲስ ኣልቁድሲ? ኢለ ስያም ኢሉ፣ ፈኢነሁ ሊ ወኣና ኣጅዚ ብህ ኢሉ። ጾም ናተይ እዩ ኢሉ። ወኩሉ ዒባዳ ናይ ረቢ እንድዩ። ላኪን ኢሉ ረቡና ዓዘ ወጀል፣ እዚ ጾም እዚ ናተይ ኢሉ፣ ፍሉይ ኢሉ ማለት እዩ። ኣጅሪ ናቱ ድማ ሓንቲ ኣጅሪ ዝሰራሕካ ብ10 እያ ትዕጸፍ። ዝያዳ ኢኽላስ፣ ዝያዳ ፍሉይ ዓይነት ተኾይኑ ድማ ስጋብ 700 እውን ይተዓጻጸፍ እዩ። ፈድሉላህ ዩእቲሂ መን የሻእ። እንተኾነ ግን ናይ ስያም ግን ሕጂ ዑለማ እንታይ ይብሉ? ኢነማ ዩወፈ ሳቢሩነ ኣጅረሁም ቢገይሪ ሒሳብ። ናይ ስያም ግን ከምኡ ኣይኮነን፣ ዓቐኑ ኣይፍለጥን እዩ። መን እዩ ዝፈልጦ ማለት እዩ? ኣላሁ ስብሓነሁ ወተዓላ። ወኣነ ኣጅዚ ብሂ ኢሉ ማለት እዩ። ኢዘን እዚ ስያም እዚ ያኒ ዓብይ ፈድሊ ከም ዘለዎ በዚ ክንሰምዖ ዘለና ኣሓዲስ ይግለጸልና ማለት እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ኢሎም፣ ኣሰውም ኢሎም ላ ዒድላ ለሁ፣ ንስያም ዝዳረግ ነገር ስኒ የለን ኢሎም። ጾም ረመዳን ያኒ ንዑ ዝመስል ንዑ ዝዳረግ ነገር የለን፣ ፍሉይ እዩ ኣጅሪ ናቱ። ያኒ እዚ ኢልካ እውን ክትግምቶ ኣይትኽእልን ኢኻ ማለት እዩ። ወሊዛሊክ ነቢይና ሙሓመድ ዓለይሂ ሰላቱ ወሰላም ኢሎም፣ ሰላሱ ደዓዋትን ሙስተጃባት ኢሎም፣ ዱዓ ዝገበርዎ ደቂ ሰባት ተቐባልነት ዝረኽቡ ኣለዉ። ካብኣቶም መን እዮም እንተ ኢልካ፣ ዳዕወቱ ሳኢም፣ ጸዋማይ ዱዓ ዝገበሮ ያ ረብ ኢሉ ዝለመኖ ኣላህ ስብሓን ወተዓላ ይሰምዖን ይቕበለሉን ማለት እዩ። እዘን እምበኣረይ እዚ ስያም እዚ ፍሉይ ደረጃ ስለ ዘለዎ፣ ዓብይ ነገር ስለ ዝኾነ፣ ንሕና ድማ ብዓብይ ሓጎስን ከምኡ ድማ ብዓብይ ድልየትን ንዒባዳ ክንሰርሕ ኢልና ድማ ክንጓየይን ነዚ ረመዳን እዚ ከብቅዓና ከሎ ዓብይ ምድላው ክንገብረሉ ናይ ኩላትና ሓላፍነት እዩ ማለት እዩ። ስያም ረመዳን ብፍሉይ ክንሪኦን ዝያዳ ኣብኡ ዘለና ኣፍልጦ ናይ ኣሕካም ናይ ስያምን ዝዓበየ ክኸውንን ንነፍሰይን ነሕዋተይን ይላቦ ማለት እዩ። ወኢንሻኣላህ ኣብ ቀጻሊ ትሕዝቶ ድማ ዝያዳ ክንርኢ ኢና ማለት እዩ። ወነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ዩወፊቀና ሊማ ዩሒቡሁ ወየርዳህ። ወሰለ ላሁ ወሰለመ ዓላ ነቢይና ሙሓመድ። የፍካት ዓለም፣ ኣዲስ ንጋት የሩ መስከረም። ረመዳን፣ ረመዳን፣ አገናኘን በፍቅር ዳግም። የአንድነት የህብር ቀለም፣ የከፍታ የፍካት ዓለም፣ ኣዲስ ንጋት የሩ መስከረም። ረመዳን፣ ረመዳን፣ ሰበሰበን በፍቅር ዳግም። ቂምን ሽሮ ይቅርታን ዘርቶ፣ ሚያጣምረን ልብን አስፍቶ፣ ተሰናክሎ የመራቅ ዕጣ፣ ደስ ያሰኛል ወንድም ሲመጣ። Koti ruhi koo faaya, na fayyisee balbala nagaya. Jecha isaatii kan nu duroomsu, jiru tolchee na qulqulleessu. ወርሒ ወፅያ ተስፋ ሓዚላ፣ መከራና ከብቅዕ ኢላ። ምንፍፋቕ ዘመን ኣሪጉ፣ ከጋኔና ጽርግያ ጸሪጉ።